ሆቴል ሓማሴን ኣብ 1919 እያ ብክኢላ ኣርክቴክት ኢጣልያዊ ኢንጂነር ፓውሎ ሬቪልዮ ተሃኒጻ። መበቆላዊ ስማ ቪላ ሓማሴን ዝብል እዩ ነይሩ። ድሕሪ 1937 ግን ንመዕረፊ ኣጋይሽ ጥራይ ተገልግል ብምንባራ ብኣልቤርጎ ሓማሴን ክትጽዋዕ ጀሚራ። ምስ ግዜ ኸኣ ካብ ኣልቤርጎ ሓማሴን ናብ ሆቴል ሓማሴን ክትቅየር ክኢላ። እዛ ሓንቲ ካብተን ንኣስመራ ኣብ መዝገብ ዓለማዊ ውርሻ ማለት ዩኔስኮ ከመዝግብኣ ዝኸኣላ ውቁባት ህንጻታት ዝኾነት ሆቴል፣ ክሳብዚ ግዜ እዚ ኣገልግሎት መደቀሲ፣ ምግብን መስተን ኣብ ምሃብ ትርከብ። ነዊሕ ዕድመ ዘለዋ ሆቴል ሓማሴን መበል 100 ዓመታ ዝሓለፈ ቀዳም ኣብ ውሽጣ ኣብ ዝርከብ ኣዳራሽ ኣብ ቅንያት ልደት ሰራሕተኛታትን ዕዱማት ኣጋይሽን ኣብ ዝተረኽብሉ ብኽብ ዝበለ ድምቀት ኣብዒላ። ኣብዚ ሎሚ መዓልቲ እንኣትዎ ዘለና ትስፉው ሓድሽ ዓመት፣ ማሕበር ሰራሕተኛታት እምባሶይራ ሓማሴን ሆቴል ንኣገልግሎት ሆቴል ሰራሕተኛታት ብወጻእታቱ ተዳልዩ ዝተመወለ ንዝኽሪ 100 ዓመት ሆቴላዊ ዕዮ ንምስሳይ ንምግልጋል ኣጋይሽን ምኽንያት ዝገበረ ጽምብል ተዘክሮታት ናይ ሓድሽ መዋእል እዩ። ቪላ ሓማሴን ክትስራሕ ኮላ እታ ዝዓበየት ሆቴል እያ ነይራ። ብክፍሊ፣ ብዕቤት፣ ብኹሉ። ምስቲ ሕጂ ዝገለጽክዎ ናይ ባራካ ቪላታትካ ኣብዚ ክትድኮን ኮላኻ እታ ትረአ ዓባይ ህንጻ ንሳ እያ ነይራ። እዚ ብሉጽ ሆቴል ተባሂሉ ብትእዛዝ መንግስቲ ጣልያን መዕረፊ ጋይሽ ጌስት ሃውስ ተባሂሉ ቪላ ሓማሴን ተባሂሉ ንኽስራሕ ተኣዚዙ ብፓውሎ ሪቪልዮ መሃንዲስ ዲዛይን ተገይሩ። ሆቴል ሓማሴን ኣብ ዝተሃንጸትሉ ፈላሚ ዓመታት ኣካየድቲ ኮይኖም ዝሰርሑ ዝነበሩ ኢጣልያውያን እዮም ነይሮም። ምስ ግዜ ኤርትራውያን ክጽንበሩ ጀሚሮም። ኣብዚ እዋን እዚ ኸኣ ሓደስትን ልዕሊ 50 ዓመት ዝሰርሑ ገዳይም ኤርትራውያን ሰራሕተኛታት ሓቒፋ ኣገልግሎት ኣብ ምሃብ ትርከብ ኣላ። ንሰራሕተኛታት እምባሶይራ ሓማሴን ሆቴል ንምዝካር ዝኣክል ብጠቕላሊ ኣካየዲ ስራሕ ጀነራል ማናጀር ሚስተር ቤንቴኒ ሮማኞሊ፣ ናይ ጠቕላሊ ሓላፊ ሕሳብ ኣካውንታንት ሚስተር ኣርካንጆሊ፣ ናይ ሓማሴን ሆቴል ማናጀር ሚስተር ቶስካኖ፣ ናይ መቐበል ኣጋይሽ ሪሴፕሽን ሚስተር ብሩኖ ኣውሬልዮ። እዞም ክብ ኢሎም ዝተጠቕሱ ኣብ ሆቴላዊ ኣገልግሎት ሃገርና ሱታፌ ኣበርክቶ ናይ ዝነበሮም ዝጥቀሱ ዝነበራ ሰባት እዮም። ኣብታ እታ መጀመርያ ዝጀመርኩላ ስራሕ ኣብ ገለ ገለ ንኣሽቱ ክስታያት ኣብ ኣስመራ ጀሚረ ነይረ። ቀልጢፈ ግና ኣብ ቻው ኣትየ። ወዲ 22፣ ወዲ 20 እየ ነይረ እቲ ግዜ እቲ ኣብ ቻው ክጅምር ከሎ። ሕጂ መጀመርታ ኣብ ቻው ሆቴል ተቖጺረ። ኣብ ቻው ሆቴል ክቑጸር ከለኹ እዚኣ ስለ ኣጸቢቓ ስለ ዘይትመልእ ዝነበረት ኣብ ቻው ሆቴል ን9 ወርሒ ሰሪሐ። ካብኡ ናብዚ እዚኣ ምስ ተሰርሐት ኣብዚ ሰጊረ። ካብኡ ኣብዚ ሰጊረ ብዙሕ ክፍሊ እየ ዝሰርሕ ነይረ። እቲ ክፍልታት ሰበይቲ ዝበሃል ኣይነበረትን። ስለዚ ኣብ ክንዲ ሰበይቲ ኮይና ንሕና ኩሉ ነጽርዮ ነንጽፎ ነርና። ስለዚ ክፍልታት ባዕልና ኢና ንሕዞ ነርና፣ ማንም ሰብ ኣይነበረን። ካብኡ ጸኒሐ ጸኒሐ ናይ ደርጊ ኣብ ባር እትዮምኒ ወይተር። ወይተር ኮይነ ይሰርሕ ይሰርሕ ነይረ። ጽቡቕ ሰሪሐ። ኣዲስ ኣበባ እዮም ሓሲቦምና ነይሮም። ነዞም ኣዲስ ኣበባ ዝሓሰቡና ሕጂ መናጀር ናይዘን ሆቴላት እዚኣተን ሓደ ጻዕዳ ነይሩ፣ ንዓኻትኩም ተድልዩኒ ኢኹም፣ ኣርባዕተ ሰባት ተሪፍና ካብኣቶም። ኣርባዕተ ሰብ ተሪፍና፣ ትሽዓተ ወርሒ ናብኡ ሰርሐ፣ ምስ ተሰርሐ እዚኣ ከዓኒ ኣብ ኢምፔርያል ማለት እዩ፣ ኢምፔርያል ይጽዋዕ ነይሩ ሽዑ። ኣብ ኢምፔርያል መጽአ፣ ኣብኡ ሰርሐ ነይሩ። ኣብ ቻው ሰርሕ፣ ሰርሕ፣ ሰርሕ ነይረ። ናብዚኣ ኸዓ ተቐይርና ማለት እዩ። ብ1958 ኣብኣ ጀሚረ። ካብኡ ብዙሕ ግዜ ኣብ ሓማሴን፣ ኣብ እምባሶይራ ሰሪሕ፣ ኣብ ሓማሴን ሰሪሕና። ክፋልና እዚኣ ተሰሪሓ፣ እዛ እምባሶይራ ምስ ተሰርሐት ክፋልና ናብኡ መፂና። ቁሩብ ሰባት ኣብኡ ተሪፎም። ኣብኡ ኸዓ ትጋዕዛ ሕጂ ኣብዚኣ ሰርሕ ጸኒሐ ትጋዕ እምባሶይራ። ብፍላይ ኣብ ናይ ቱሪዝም ከምዚ ዓይነት 100 ዓመት ዕድመ ዘለዎን ኣብ ናይ ኣገልግሎት ሆቴላት ዝሰርሕ ህንጻታት ክህልወካ ከሎ ዓብዪ ጸጋ እዩ ማለት እዩ። ስለዚስ ሓማሴን ሆቴልካ መበል 100 ዓመት ኣብ ሎማዓንቲ ትጽንብል ኣላ። ስለዚ ዓብዪ ኣብዚ ዓመት ማለት እዩ ኣብ 2019። ስለዚ ኣብ ናይ ስሕበት ናይ ቱሪዝም ናቱ ዝኾነ ኣበርክቶ ኣለዎ ዝብል እምነት ኣለኒ ማለት እዩ። ስለዚስ ነዚ ብግቡእ ገለ ጌርካ ጎስጓስ ተጌርናሉ ኣብ ናይ ጥንቲ ህንጻታት ተገዳስነት ዘለዎም ናይ ደገን ናይ ውሽጥን ቱሪስት ክርእይዎ ከስተማቕሮ ነቲ ህንጻ ስለ ዘድሊ፣ ስለዚ ዓብዪ ኣበርክቶ ኣለዎ ማለት እዩ። ሆቴል ሓማሴን ካብ ዝተሰርሐትሉ ግዜ ክሳብ ናጽነት 101 መደቀሲ ዓራት ዝሓዘ፣ ናይ ሓባርን ናይ ውልቅን ዓይኒ ምድርን ዘጠቓልል 53 ክፍልታት ነይርዋ። ኣብ 1992 ድማ ዳግማይ ምትዕርራይ ተገይሩላ። 29 ክፍልታት ሒዛ ስሩዕ ኣገልግሎት ኣብ ምሃብ ትርከብ ኣላ። ሕጂ እዚ ዓይነት ቅዲ ሃልይዎ በቲ ፓውሎ ሪቬልዮ ዝተባህለ ኣርኪቴክት ብዙሕ ግዜ ኣብ ኩሉ ዝነጥፍ ሓያል ከም በዓል ኤድዋርዶ ካቫኘሪ ዝተባህለ እዚ ናይ ቲያትሮ ኣስማራ ዝሃነጸ ኣብ ኩሉ ዝኣትዉ ዓበይቲ ሞያውያን እዮም ነይሮም። ኣብ ቅዲ ከተማ፣ ቅዲ ህንጻ፣ መገዲ ባቡራት፣ ናይ ሕርሻ፣ ንምሳሌ ፓብሎ ሪቬልዮ ናይ ኣጋጣሚ ሽመን እውን ሓደ እዩ። ኮማሳራቱ ሓማሴን እውን ዝሰርሐ እዩ። በዚ ክንግምቶ ንኽእል። ቀዳማይ ነገር ንስርሐይ ቀዳምነት እየ ዝህቦ። ብዙሕ እውን ናይ ሞኾራ ናይ ገለ ኣይፈልጥን። ምኽንያቱ ቀዳምነት ንስርሐይ እየ። 52 ዓመት ገይረ። ዓማዊል ኣነ ዝበዝሕ ካብቶም እንታይ ሽም እዮም ዓበይቲ ጸዓዱ ነይሮም፣ ንሳቶም እዮም ክሳድ ይገብሩ ነይሮም፣ ይኣትዉ ነይሮም እምበር ማንም ከምዚ ናይ ሕጂ ይኣትው ነይሩ። ሕጂ ኣብኡ ኣብዚ እምባሴራ ሎታሪ ክላብን ላየን ክላብ ዝበሃል ነይረ። ኣብ ወርሒ 50 ክልቲኣቶም እንታይ ሽም ይገብሩ ነይሮም፣ መግቢ ክሳይ ይገብሩ ነይሮም። ከምዚ ኣኼባታት ገለ ክሳይ ይገብሩ፣ ኣብኡ ከዓ ንሕና ከም ወይተር ኮይንና ንሰርሕ ነገልግሎም ነይርና። መበቆላዊ ኣገልግሎት ዓቂባ ትኸይድ ዘላ ሓማሴን ሆቴል፣ ናብ ውሽጢ ክፍሊ ሓደ ብሓደ ኣብ ዝኣተናሉ፣ ካብ ዝደቐቐ ክሳብቲ ዝዓበየ ንብረት፣ ኣብ ግዜ ጥልያን ዝተሰርሑ ዝተፈላለዩ ንብረታት ከም ቅርሲ ኮይኖም ጽባቐኦም ዓቂቦም ጸኒሖምና። እዚ ህንጻ እዚ ዓቂብዎ ዘሎ ካብ መጀመርቱ ንሆቴል ኢሉ ስለ ዝተሃንጸ፣ እቲ ሆቴል ከም ዘለዎ እዩ ዘሎ። ሕጂ ሓደ ሓደ ዝኣረገ እዩ ተቐይሩ እምበር፣ ዳርጋ እቲ ዝበዝሕ ንብረት ናቱ ኣብ ውሽጡ ኣሎ። ስለዚ እቲ ንብረት ናቱ ከም ቀደሙ ኣብኡ ኣሎ። ሓደ ሓደ ዝጎደለ ጥራሕ እዩ ተመሊኡ እምበር፣ ብዓቢኡ ኸዓ እቲ ህንጻ ድልዳለ ስለ ዘለዎ፣ ኣዝዩ ተሪር ስለ ዝኾነ፣ ብቐሊሉ ዝበላሾ ስለ ዘይኮነ፣ ንክንድዚ ዓመታት ዝኣክል ከይዱ። ኣርባዕተ፣ ሽዱሽተ ነርና ኣብዚኣ። ክልተ ኣብዚኣ፣ እዚአን 20 ክፍሊ እየን ነይረን። እዘን በዛ ትሕቲ ዘለዋ። እዚአን ከዓኒ 30ን ገለን ነይረን፣ ናብዚ ላዕሊ ክብለካ ከሎ። ሕጂ ክንደይ ሰብ ነይሮም? ኣርባዕተ ሰብ ነርና ኣብዚ። ኣርባዕተ እንታይ ክትገብሩ ነይርኩም? ነጽዲ ንውልውል፣ ንንጽፍ። ኣንስቲ ኣብ ሕጽቦ ኣብ ላውንድሪ ገለ እንተዘይኮይነን፣ ሰብኣይ እውን ኣብ ሆቴል ዋላ ድናጻጽፉ፣ ዋላ ኩሉ ዝገብሩ ሰብኡት ጥራሕ እዮም ነይሮም። ኩሉ ግዜ ካብ መጀመርያ ክቑጸር ከለኹ ላውንድሪ ስራሕ ኣይኣተኹን፣ ኣብ ካልእ ኣይኣተኹን፣ ትኽ ኢለ ኣብ ክፍሊ እየ ኣትየ። ኣብ ክፍሊ እንታይ? ክፍሊ ጽዳት እየ፣ ስጋዕ ሕጂ ናብኣ ኣለኹ። ሆቴል ሓማሴን ኣብ ክፍልታታ ኣብ ግዜ ጥልያን ዝተሰርሐ ዝተፈላለየ ዓብይን ንእሽቶን ንብረት ተዓቂቡ ከም ቅርሲ ተቐሚጡ ይረአ። እዚ ንኣዝዩ ነዊሕ ዓመታት ኣገልግሎት ዝሃበ ንብረት ኣብቲ ናይ ዝኽሪ ዕለት ንዕዱማት ኣጋይሽ ንምርኢት ቀሪቡ ነይሩ። እዚ ሃገራዊ ቅርሲ ስለ ዝኾነ፣ ንሃገርና ኤርትራ ዘጸውዓ፣ መጀመርታ ኣስመራ፣ ድሕሪኡ ንሃገርና ዘጸውዓ ስለ ዝኾነ፣ ዓብዪ ኩርዓት እዩ ዝስምዓኒ። 100 ዓመት ክበሃል ከሎ፣ ቀዳሞት ኣቦታትና ኣገልጊሎም፣ ሰሪሖም፣ ናይ ብሓቂ ጽቡቕ ኩርዓት ይስምዓኒ። ኣብዚ ኣጋጣሚ እዚ ኸኣ የመስግን። እወ፣ ኣነ እንታይ ባህሪ ኣለኒ መስለካ? ነቲ ሓንሳእ ጽቡቕ ኢለ ብስምዒት ስለ ዝሓዝክዎ ነቲ ስራሕ፣ ኣብ ካልእ ክልውጥ ፍጹም ዕላማ ኣይነበረኒ። በርከ ነቲ ስራሐይሲ ተገዲሰ ሒዘዮ ነይረ፣ ናተይ ኢለ ኸኣ ፈትየዮ ነይረ ማለት እዩ። ጽቡቕ ኢና ንሰርሕ፣ ጽቡቕ እዩ ንሰርሕ ማለት ጽሬትሲ ኩልኻ ሓደ እዩ። ተጽሪ፣ ከተጸብቕ፣ ኩሉ ግዜ ንጋሻስ ብጽቡቕ ክትቅበሎ ኢኻ ትደሊ፣ ብፈሸኽታ። እንደገና ንጋሻ ከይረኽበልካ፣ ተጠንቂቕካ፣ ከይጠፍኣካ። ከምዚኣ እንዳበልኩ ስጋብ እዛ ሰዓት እዚኣ፣ ዋላ ስጋብ እዛ ሕጂ ዕድመ ዘለኽዋ፣ ደኺመ እየ፣ ሓሚቐ እየ ሕጂ። ግን ስጋብ እዛ ሕጂ ሰዓት ኣይህከን እየ፣ ምስተን ንኣሽቱ ተቐዳዲመ እየ ዝሰርሕ። እዚኦም ገዳይም ሰራሕተኛታት ኣዝዮም ከም ገዝኦም እዮም ዝርእይዎ ነዚ ትካል፣ ከም ገዝኦም፣ ከም ህይወቶም። ናይ ሆቴል ጽቡቕ ነገር ከኣ ሰብ ክዘናጋዕ፣ ክሕጎስ ስለ ዝመጽእ፣ እቲ ሰራሕተኛ እውን ብእኡ መንገዲ ነቲ ስርሑ ኣኽቢሩ ተገዲሱ እዩ ዝሕዞ። ካብቲ ደሞዝ ክፍሊት ንላዕሊ እቲ ብህዝቢ ዝረኽቦ ከበሬታን ጽቡቕ ነገር ንሱ እዩ ብጣዕሚ ደስ ዝብሎ። ስለዚ ሰራሕተኛ ተሓጒሱ እዩ ዝሰርሕ። ኣብቲ ዝረኣኹሞ ነዊሕ ዓመታት ክንድዚ ዝኣክል ክሰርሑ፣ ኣዝዮም ትጉሃት ሰራሕተኛታት ኮይኖም ይኸዱ። ነቲ ስራሕ ኣፍቂሮም ኣብ ህይወቶም ናብ ደሞም ከም ዝተወሃሃደ ኢኻ ትሪኦ። ኣብ ኤርትራ ዘሎ ናይ ጥንቲ ህንጻታት ነናቱ መለለዪ ኣለዎ። እዛ 100 ዓመታ ተብዕል ዘላ ህንጻ ሆቴል ሓማሴን እውን ፍልይ ዘብላ ቅዲ ትውንን። እዚ ዓይነት ቅዲ ኣብ ኣስመራ ወይ ኤርትራ ይትረፍ ኣብ ኣፍሪቃ ክትረኽቦ ኢልካ ኣይሕሰብን። ንምንታይ? እዚ ናይ ሰሜን ኤውሮጳዊ ቅዲ እዩ። ንበረድ እቲ ላዕሊ ዘሎ ናሕሲ፣ እቲ ናቱ ቁልቁል ንበረድ ኢሉ ዝተሰርሐ ደኣ እምበር፣ ንኸምዚ ትሮፒካዊ ክላይሜት ከምኡ ዓይነት ኣይትጽበን ኢኻ። ሓደ ጋሻ ድሕሪ 1937 ዝመጸ ጣልያን እዩ። ንመጀመርያ ግዜ ኣስመራ ምስ ረገጽኩ፣ ኣብ ኣልቤርጎ ኢታልያ ዝበሃል ሆቴል ምስ ከድኩ፣ መጀመርያ ምስ ረኣኽዎ ዘይተጸበኽዎ ህንጻ እዩ። ኣብ ኤውሮጳ ዘለኹ እዩ መሲሉኒ። ቶታሊ ጠቕላላ ናይ ኤውሮጳ ዓይነት ቅዲ ዝሓዘ እዩ። እዚ ቅዲ እዚ ናይ ሰሜን ኤውሮጳ ኮይኑ፣ መብዛሕትኡ ከምዚ ዓይነት ህንጻታት ኣበይ ንረክብ ተልና፣ ኣብ ሰሜን ኣኽራናት ናይ ዓዲ ጥልያን ዝርከብ ዓይነት ዲዛይን እዩ። ብዘይካዚ፣ እዛ ህንጻ ተደኲናትሉ ዘላ ቦታ ተጸኒዑ ዝተመርጸ እዩ ዝመስል። ኣብ ማእከላይን ብርኽ ዝበለ ቦታን ከኣ ትርከብ። በዚ ድማ ኣብታ ሆቴል ኮንካ ንከተማ ኣስመራ ብኹሉ መኣዝን ክትዕዘባ ይከኣል። ላዕሊ ዘላ 1919 ትብል ክገብሩ ከለዉሲ ከም ዘይትፈርስ ፈሊጦም ገና 100 ዓመት፣ 200 ዓመት ክትጸንሕ እያ ብዝብል ዝገበርዋ ምዃናሲ ይረኣየካ። ዕድመን ጥዕናን ሂቡኒ፣ ስድራ ቤተይ ይመርሕ ስለ ዘለኹ እምበር ዋላ ሓንቲ ጸገም የብለይን። ሓንቲ በዚ ዝብለካ ዘለኹ። ኣይ፣ ጽቡቕ ኣለኹ። ጸገም ዝበሃል ኣይተጓነፈንን። ስጋዕ ሕጂ ደቀይ ኣሉ ኣለኹ፣ ገዛይ ኣሉ ኣለኹ፣ ንብረተይ ኣሉ ኣለኹ። ኣነ ሕጂ ኣነ ጥራይ እየ ተሪፈ። ዝገደፋ ገዲፈንኦ ብመስበርቲ ብገለ ዝሞታ መይተን ኣብዚ ዝጸንሓ ንቕድመይስ የለዋን። ኣብቲ ናይ መበል 100 ዓመት ዝኽሪ ዕለተ ህንጸት ናይዛ ሆቴል፣ ነቶም ንልዕሊ 50 ዓመት ኣብታ ሆቴል ክሰርሑ ዝጸንሑን ካልኦት ገዳይም ሰራሕተኛታትን ናይ ምስጋና ምስክር ወረቐት ተዓዲሉ። ሰርቲፊኬት ምስ ሓንቲ በጊዕ። በርሀ ርእሶም። ሰርቲፊኬት ምስ 5 ሊትሮ ጠስሚ። እዞም ንቦም ዘለና ብዕድመ ብኣገልግሎት ኣብዚ ገዛ ወይ ኣብ ዝተፈላለዩ ናይ መንግስቲ ሆቴላት ዝነውሐ ዕድመ ዝገበሩ እዮም። እዚ ማለት ከኣ ካብ 45 ንላዕሊ ዕድመ ዓመት ዝገበሩ። ኣቶ መብራህቱ ከባቢ 60 ዓመት ገይሮም ኣለዉ። በርሀ ርእሶም ከኣ 41 ዓመት፣ 51 ዓመት። ንጉሰ ተስፉ። ምስ 20 ሊትሮ ጸባ። ንጉሰ ተስፉ ከኣኒ 52 ዓመት ገይሩ ኣሎ ማለት እዩ። 52 ዓመት። ኣልጋነሽ ሃብተ 5 ኪሎ መዓር ከኣ ምስኡ። ኣደ ኣልጋነሽ ከኣኒ ከባቢ 52፣ 53 ዓመት ገይረን ኣለዋ። ለተብርሃን ቀለታ ሓንቲ ካርቶን ሳልሳ። ኣገልግሎት ዘመን ከኣኒ ከባቢ 54 ዓመት ገይረን ኣለዋ ማለት እዩ። የቐንየልና ኣቶ ነጋሲ። ኣብ ኤርትራስ ብቱሪዝምስ ኤርትራ ክትነብር ከም ትኽእል እየ ዝኣምነሉ ኣነ። ምስ ዘለና ህያብ ናይ ተፈጥሮ ባሕሪ ይኹን፣ ተፈጥሮኣዊ ቅርጺ ኣቀማምጣ ናይ መሬትና ንቱሪዝም ኣዝዩ ዘተባብዕን ወጻእተኛታት ኣዝዮም እዮም ዝብህግዎ። ቀጻሊ እውን ምሳና ዝራኸቡ ክንመጽእ ዶ ክንርእዮ ዶ ዓድኹም እንዳበሉ ብዙሕ ርክብ እዮም ዝገብሩ። ስለዚ ብኡ ሃገርና ክዓቢ ከም ዝኽእል ቱሪዝም፣ ሆቴላትና እውን ኣብ ዝለዓለ ደረጃ ተስፋ ኣለኒ። ከተማና ኣብ መዝገብ ዓለማዊ ውርሻ ካብ ትኣቱ ጀሚሩ፣ ማለት ኣብ ደሓን ኩነታት ኣሎ። ብፍላይ ከኣ፣ እቲ ኣብ ዩኔስኮ ዓለማዊ ውርሻ ምእታው ሓደ ውጽኢት እዩ። ንዚ ኸኣ ዘሰክመካ ሓላፍነት ንምትግባሩ ኸኣ ይስራሕ ኣሎ ማለት እዩ። ብዓብዩ ኸኣ እቲ ናይ ርእስን ውጥን ናይዚ ከተማ ኣብ ምድላው ኣሎ ማለት እዩ። እዚ ኸኣ ነቲ ህንጻታት ብግቡእ ተዓቂቡ ንወለዶታት ዝሰጋገረሉ መገዲ ማለት እዩ። ስለዚ፣ ማለት ስራሕ ኣዝዩ ከቢድን ብዙሕ ናይ ክኢላታት ጻዕሪ ዘድልዮ፣ ገንዘባውን ፋይናንሳውን የድልዮ ማለት እዩ። ስለዚ ምስዚ ኩሉ ኣብ ግምት ኣእቲኻ፣ ስለዚ እቲ ኣብ ኣስመራ ኣብ ምዕቃብ ስራሓት ደሓን ዝኾነ ስራሓት ይካየድ ኣሎ ማለት እዩ። ሕጂ ካብቲ ቀዳማይ መድረኽ ናብቲ ካልኣይ መድረኽ ንኣቱ ኣለና። ስለዚ ምናልባሽ ኣብተን ጽገና ምናልባሽ ቀዳምነት ተዋሂቦም መንግስቲ ዝህበን ዘሎ ህንጻታት ንኣታተን ዝርዝር ዝኾነ መጽናዕታት ጌርካ ኣብ መጻኢ ገለገለ ህንጻታት ንምጽጋኖምን ንምዕራዮምን ከኣ ብዓብዩ ይስርሓሉ ዘሎ መደብ እዩ ማለት እዩ።